እንድሕር ዳ ኣብ ስቶክ ማርኬት ንነዊሕ ግዜ ዝጠመተ ዕላማን ፕላንን ሒዝካ ንስኻ ገንዘብካ ኢንቨስቲር እንትገብር እንድሕር ዳ እንተዘይሃሊኻ፣ ስቶክ ማርኬት ንዓኻ ዝኸውን ኣይኮነን። ኣብ ክሪፕቶ፣ ኣብ ETF፣ ከምኡ እውን ኣብ ስቶክስ እንድሕር ዳ ንስኻ ነዊሕ ጠመተ ዝሓዝካዮ ዕላማ እንድሕር ዳ እንተዘይሃሊካ፣ ንኣብነት ከምዚ ናይ ሎማዓንቲ ክራሽ መፅዩ ንዓኻ ከሰናብደካ ስለ ዝኽእል፣ እሞ ከዓ ንገንዘብካ ንፁር ዕላማን ወይ ንፁር ስትራቴጂ እንተዘይሃሊካ ክትዕወተሉ ትኽእል፣ ንስኻ ካብቲ ፀወታ ወፂኻ ኣለኻ። ንኣብነት ሓንቲ ኣብዚ ኣብነት ክበኩም፣ ሓንቲ ተፃዋቲት ኩዕሶ እግሪ እንድሕር ዳ ሓንቲ ግዜ ተተሳዒራ፣ ኦረዲ ኣነ ጫማይ ክሰቅል ኢላ ካብ ሜድያ ንኩሉ ግዜ ኣይትወፅን እያ። እንታይ ደኣ ትገብር? እታ ሓንቲ ጋንታ ተመሊሳ ኣበርቲዓ ክትሰርሕን ተፃወታ ትረኒር ንክትገብር ወይ ከዓ ናታ ተፃወቲ ብሓደሽ ክትቅይሮም እያ ትፍትን። እዚ ከዓ ንዓኻ ከም ኢንቨስተርስ እንታይ ማለት እዩ? እንድሕር ዳ ንስኻ ኣብቶም ገንዘብካ ሓደ ነዊሕ ጠመተ ክህልወካ ክኽእል ኣለዎ። ካልኣይ እቲ ንስኻ ትጥቀመሉ ስትራቴጂ እንድሕር ዳ ሎሚ ዶ ይሰርሓልካ እንድሕር ዳ እንተሃልዩ፣ ንኣብነት ከምዚ ናይ ሎሚ ዝመፀ፣ ከምዚ ናይ ሎሚ ለይቲ ዝሓደረ ክራሽ መፅዩ ንገንዘብካ ብቕልጡፍ ዘጥቅዖ ተኮይኑ ከም ሓደ ቫይረስ፣ ንስኻ ሓደ ካልእ ስትራቴጂ ወይ ሓዱሽ ስትራቴጂ ክትፈጥርን ክትክእል ክትምስርትን ኣለካ ማለት እዩ። ከምቲ ሓንቲ ተፃዋቲት ኩዕሶ ተፃወታ ትቕይር ወይ ከዓኒ ነቶም ተፃወታ ኣበርቲዓ ትረኒርን ትገብሮም ማለት እዩ። ተሰልጥኖም ማለት።